ወንጌል ጥዑም ዜና ዝመለ ብዚ በሓልዮት ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሃገረ ስብከት ሰሜን አሜሪካ ክፍለ ትምህርቲ እናተዳለወ ዝቐርብ ሰሙናዊ ናይ ስብከት ወንጌል አገልግሎት እዩ። ዜና ጥዑም ወንጌል መንግስቲ ናይ ገበርቲ ፈቓዱ ምስባክ ናይ ዝዕለት እዚ ኣዕዋፍ ሰማይ ኣብ ጥቕአን ይነብራ ካብ ማእከል ጨናፍራ ኸዓ ድምፂ የስማዓ ነኽራን ካብ ርሻናትካ ተስትዮ ምድሪ ብፍረ ተግባርካ ትጸግብ መዝሙር 104 ፍቕዲ 12 ክሳብ 13 ንባባት ወንጌል ካልኣይ ቆሮንቶስ ምዕራፍ 9 ፍቕዲ 5 ክሳብ ፍጻመ መልእኽቲ ያዕቆብ ምዕራፍ 3 ፍቕዲ 13 ክሳብ ፍጻመ ግብረ ሐዋርያት ምዕራፍ 27 ፍቕዲ 18 ክሳብ 26 ወንጌል ማቴዎስ ምዕራፍ 7 ፍቕዲ 21 ክሳብ ፍጻመ ቅዳሴ ዘእግዚእነ ብስም አቦን ወድን መንፈስ ቅዱስን ሓደ አምላኽ ጸጋ ጎይታና ኢየሱስ ክርስቶስ ምስ ኩላትና ይኹን ኣብ ኩሉ ኩርናዓት ዓለም ዘለኹም ህዝቢ አምላኽ ፈቓድቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር ጎይታይ ጎይታይ ዝብለኒ ኩሉ ናብ መንግሥተ ሰማያት ኣይኣትውን እዩ። ወንጌል ማቴዎስ ምዕራፍ 7 ፍቕዲ 21 እነሆ እዚ ዕለት እዚ ሳልሳይ ሰንበት ናይ ዘመነ ክረምቲ እዩ። ብመሰረት ስርዓት ቅድስቲ ቤተ ክርስቲያንና ብኣቆጻጽራ ግእዝ ካብ ሓምለ 11 ክሳብ 16 ዘሎ ቅንያት ናይዚ ዘርኢ ደመና ጠል ዝተባሃለ ንኡስ ዘመን ሳልሳይን ናይ መወዳእታን ሰንበትን እዩ። ነዚ ቅንያት እዚ ብቅዱስ ያሬድ ዝተዳለወ መዝሙር ድማ ንጉስ ውእቱ ክርስቶስ ማለት ክርስቶስ ንጉስ እዩ ዘርእስቱ እዩ። ትርጉም ትሕዝትኡ ድማ ክርስቶስ ንጉስ እዩ ክርስቶስ ንጉስ እዩ ዘርኢ ንዘራኢ ዝህብ መራሒ እዩ ንሲሳይ እኽሊ የጸብቆ ንድኻ ካብ ምድሪ የልዕሎ ንስልጣኑ ዘየሕድግዎ ንጻድቃኑ ሓጎስ ዝእዝዝ እዩ ንሰብ ዕረፍቲ ክትከውን ሰንበት ዝሰርዐ ፈጣሪ ህይወት እዩ በብዓመት ክረምቲ ይኸፍት ክርስቶስ ንጉስ እዩ ክርስቶስ ንጉስ እዩ ሃብቲ ክብሩ ምእንቲ ኸርኢ ለውሃትን ሓቅን ተራኸባ ጽድቅን ሰላምን ተሰማምዓ ሰንበት ንዕረፍቲ ሰርዐ በብዓመት ክረምቲ ይኸፍት ማለት እዩ። ካብ ዝተሕዝቶ እዚ ናይ መዝሙር እዚ ከም ንግንዘቦ እዚ ብተፈጥሮን ኣብ ተፈጥሮን ዝግበር ኩሉ ግብርታት ናይ ክርስቶስ ንግስነት ከም ዘረጋግጽን ከም ዝገልጽን ነጊርና ኣሎ። ክርስቶስ ንጉስ ናይ ኩሉ ፍጥረት እዩ። ንጉስነት ናይ ስልጣን ማዕርግ እዩ። ስለዚ ኣብ ልዕሊ ፍጥረቱ ዘለዎ ሙሉእ ስልጣን ዘረጋግጸልና ቃል እዩ። ንጉስ ፍጥረት ስለ ዝኾነ ንኹሉ ግዙኡን ህያውን ፍጥረት ዝናበረሉ ሕጊ ሰርዓሉ ልዕሊ ፍጥረትን ሕግታቱን ስለ ዝኾኑ ድማ
ነቲ ሕጊ ለዊጡ ከም ፍቓዱ ክእዝዞ ሙሉእ ስልጣን ኣለዎ። እንተደለየ ኸጽንዖ እንተደለየ ኸናውጾን ከጥፍኦን እውን በዓል ስልጣን እዩ። ንጉስ ኩሉ ፍጥረት ምዃኑ ድማ ኣብተን ኣብዛ ዓለም እዚኣ ብኣካል ስጋ ዝተጋህደለን ዓመታት ብግብሪ ኣረጋግጽ እዩ። ማዕበላት ባሕሪ ህይወት ንዘለዎ ኩሉ ኣብ ዘጨንቐሉ ኣጋጣሚታት ንሰብ ከም ዝገንሕ ገይሩ ነቲ ግኡዝ ንፋሳትን ማያትን ምስ ገንሖ ከም ቅጽበት ዓይኒ ዓብዪ ህድኣት ሰፈነ። ንሒደት እንጌራን ዓሳን ንኣስታት 5,000 ህዝቢ ኣጽጊቡ 7 መሶብን 12 መሶብን ከም ዝተርፍ ናይ ምግባር ስልጣኑ ኣጋሃደ። ንጹሩይ ማይ ዒላ ፍሉይ መዓዛ ናብ ዘለዎ ወይኒ ብምልዋጥ ንጉሳዊ ኽብረቱ ኣርአየ። ኣብ ልዕሊ ሞትን ሕማምን ኣጋንንትን ዘለዎ ናይ ንግስነት ስልጣኑ እውን ብግብሪ ኣመስኪሩ እዩ። ብመሰረቲ ኩሉ ብኡ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ዝብል ቃል ኣብ ብሉይ ኪዳን ኣብ ልዕሊ ፍጥረት ዝተገብረ ኩሉ ተኣምራት ብኡ ብእግዚኣብሔር ወልዲ ዝተገብረ ምዃኑ ዘረጋግጸልና እዩ። ብዛዕባ ዘመነ ክረምቲ ንዛረብ ስለ ዘለና እቲ ንረኽቦ ኾነ ንስእኖ ዝናብ ክራማት ንፋሳት ወዘተ ስልጣንን ንግስነትን ናይ ክርስቶስ ዘረጋግጹልና እዮም። ብዛዕባ እቲ ካብ ክራማት ንረኽቦ እኽሊ ጥራሕ እምበር ብዛዕባ እቲ ኣብ ልዕልና ኣብ ልዕሊ ወቕትታትን ኣብ ልዕሊ ምድርናን ዕዮ ኣእዳውናን ዘሎ ንግስነት ክርስቶስ ዘይናሓስብን ብዛዕባኡ ድማ ንግስነቱን ሕያውነቱን ዝምጥን ክብርን ምስጋናን ዘይንህብ እንተኾይንና ብድንቁርና ጸልሚትና ብክሕደት ድማ ነዊርና ከም ዘለና ዘረጋግጸልና እዩ። ብስልጣኑ እናተመሓደርካ ካብ ኢዱ እናበልዓካ ክንስኻ ንልኡላዊ ስልጣኑ ኾነ ንዕዙዝ ሕያውነቱ ዝኸውን ምስጋናን ክብርን ዘይብልካ ካብ ምዃን ዝኸፍእ እንታይ ካልእ ክሕደት ኣሎ? እምበር ዘመን ክረምት ንኸስዕና ዝኸውን ምግቢ ክህበና ጥራሕ ከም ዝተሰርዐ ጌርካ ምሕሳብ ናይ ባሃም እንስሳ ኣተሓሳስባ እዩ። ነቲ ተፈጥሮ ብዛዕባ ስልጣንን ንግስነትን ናይ ክርስቶስ ዘመሓላልፎ መልእኽቲ ምንባብን ምስማዓን ድማ ብኣርኣያ ስላሴ ናይ ዝተፈጥረ ሙሉእ ሰብ ረዚን ኣተሓሳስባን ምስትውዓልን እዩ። እዚ ተሰሪዕልና ዘሎ ቅንያት እምበኣር ኣብ ልዕሊ ፍጥረት ዝተጋህደ ንግስነት ክርስቶስ ነስተንትነሉን ንኣምላኽ ነመስግነሉን ስለ ዝኾነ ዘመነ ንጉስ እዩ። ናይዚ ዕለት እዚ ኣርእስትናን ትምህርትናን ካብዚ ናይ ወንጌል ማቴዎስ ምዕራፍ 7 ፍቕዲ 21 ክሳብ ፍጻሜ ንባብና ዝተወስደ እዩ። ካብ ቅድሚ 3 ሰሙናት ኣትሒዙ ዝንበበልና ዘሎ ክፍሊ ወንጌል እንተደኣ ነስተበለሉ ለና ኾይና ብዛዕባ መንግስቲ እግዚአብሔር ዝምልከት ትሕዝቶ ኣለዎ። መልእኽቲ ቃል እግዚአብሔር ኣብ ሓደ ተመሳሳሊ ኣርእስቲ ምስ ዝቐርብ ኣዘውቲርና ክንሓቶ ዘለና ሓደ ኣገዳሲ ሕቶ ኣሎ። ንሱ ኸኣ ስለምንታዩ እግዚአብሔር ብዛዕባ እዚ መልእኽቲ ኣብዚ እዋን እዚ ደጋጊሙ ዝዛረበና ዘሎ ዝብል እዩ። እዚ ምድግጋም እዚ ነቲ ኣብ መጽሓፍ ኢዮብ እተጻሕፈን ነቲ ልበ ኣምላኽ ዘማራይ ንጉስ ዳዊት ዝበሎ ሓሳባትን ከዘኻኽረናን ብኡ ኣቢልና ኣናብራናን ንቓል እግዚአብሔር ዘለና ኣሰማምዓን ኣተራጉማን እንመሃሮ ትምህርቲ ኣሎ። ሰብ ደኣ ኣየቕልብን እምበር ኣምላኽሲ ብብዙሕ መገዲ ደጋጊሙ ይዛረብ እዩ። ኢዮብ 33 ፍቕዲ 14 ካልኣይ ትርጉም። ስልጣን ናይ ኣምላኽ ምዃኑ ኣምላኽ ሓንሳብ ተዛረበ 2 ሰዕ ሰማዕኩ መዝሙር 62 ፍቕዲ 11። ሎሚ ኸኣ ንሕና ነዚ እግዚአብሔር ብዘለኣለማዊ ምኽሪ ደጋጊሙ ዝዛረበና ዘሎ ትምህርቲ መንፈሳዊ ዘርኢ እሞ 30 60 100 ፍረ እንፈረየሉ ምስማዕ ንቓሉ ደጋጊምና ክንሰምዕን ነቲ ዝሰምዕናዮ ክንነብሮን እግዚአብሔር በቲ ዘለኣለማዊ ጸጉኡ ይደግፈናን ሓይሉ ይሃበናን። ዕላማ ናይዚ ጎይታናን መድሓኒናን ኢየሱስ ክርስቶስ ዝዛረበሉ ዘሎ ጉዳይ እቲ ብሓቂ መንግስቲ ኣምላኽ ዝኣቱ መን ምዃኑ ንኸርኢ ኢሉ እዚ ሓሳብ ኣቕሪቡ። ሎሚ ሓደ ሕቶ ነንርእስና ንሕተት። ሎማዓንቲ መገዲ ኩሉ ሰብ ሞት እንተዝኸይድ መንግስቲ ኣምላኽ ከም ዝኣቱ ትብዓት ዘውህበኒ ዝኸድክዎ ኣካይዳ ዝነበርኩ ናብራ እንታይ ኣሎ? መልስና ቤተ ክርስቲያን እኸይድ፣ እጽልይ፣ ጎይታይ ጎይታይ እብል፣ እመጽውት፣ እጸውም፣ ኣገልግሎት ወዘተ ክኸውን ይኽእል እዩ።
እዚ ግና መንግስቲ ኣምላኽ ክንኣቱ እኹል መሰረት ዶ ይኸውን? ጎይታና ኢየሱስ ክርስቶስ ነዚ ኣመልኪቱ ዘቐመጠልና መለክዒ ሓደ እዩ። ንሱ ከዓ ኩሉ ጎይታይ ጎይታይ ዝብለኒ መንግስቲ ኣምላኽ ኣይኣትውን እዩ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ዝብል መዐቀኒ እዩ። እቶም ብሓቂ ዜጋታት መንግስቲ ኣምላኽ ዝኾኑ እቶም ብእተለወጠ ልቢ ፍቓድ ኣቦኡ ዝፍጽሙ ደኣ እምበር እቶም ጎይታይ ጎይታይ ዝብሉ ይኮንን። ኮንቱ ተኣምኖ ዘስዕቦ ሓደጋ ኣብዚ ጎይታና ንምንጽጻር ኣቕሪቦ ዘሎ እቶም ጎይታይ ጎይታይ ዝብሉ እቲ ዝብልዎ ዘለዉ ቁኑዕ ዘረባ እዩ። ቁኑዕ ስነ መለኮታዊ ሓቂ ዘለዎ ቃላት እዩ። ንሱ ከዓ ከምቲ ሐዋርያ ቅዱስ ጳውሎስ ንሰፊልጵስዮስ ኣብ ዝጸሓፈሎም ደብዳቤ ዝበሎም ንኽብሪ እግዚኣብሔር ኣቦ ከዓ ኢየሱስ ክርስቶስ ጎይታ ከም ዝኾነ ብጋህዲ ክእመን እዩ። ጎይታና ኢየሱስ ክርስቶስ ጎይታ ምዃኑ ልዕሊ ኩሉ ገዛእ ምዃኑ ናይ ኩሉ መላኽ ምዃኑ ምእማን ሓቀኛ ትሕዝቶ ዘለዎ ምእማን እዩ። እዚ ምእማን እዚ ግና ከምቲ ኣብ ቃል እግዚኣብሔር እነንብቦ ክፉኣት መናፍስቲ ኣጋንንቲ ኣገልገልቲ ሰይጣን እውን ዝእመንዎ ምእማን እዩ። ስለዚ ኪነው እዚ ተኣምኖ እዚ እግዚኣብሔር ካባና ዝጠልቦ ከም ዘሎ ኢና ኣብዚ ሓሳብ እዚ ንርዳእ። ኣብ ቤት እግዚኣብሔር ነዊሕ ዕምሪ ዘለና ኣብኡ ዝዓበና ክንከውን ይከኣል እዩ። ክርስትያናዊ ልሳንን ኣዘራርባን ክህልወና እውን ይከኣል እዩ። እዚ ማለት ከመይ ሓዲርኩም ምስ ተባሃልና እግዚኣብሔር ይመስገን ኢልና ንምልስ ክንከውን ዝከኣል እዩ። መዝሙር ክንዝምር፣ ህዝቢ ኣብ ዝተኣከበሉ ክንጽሊ፣ ክንሰብኽን ክንምህርን ይከኣል እዩ። እዚ ግና መንግስቲ ኣምላኽ ከም እንኣቱ ዘረጋግጸልና ንጥፈታት ኣይኮነን። ነዚ ውሕስነት ምእንቲ ኸውህበና ንርእስና ክንሓቶ ዘለና ሕቶ ናብራ ክርስትናይ ብመልሓሰይ ማለት ብልሳነይ ድዩ ወይስ ብህይወተይን ኣናብራይን ይግለጽ? ሰሙን ሙሉእ ቃላተይ ከይሰምዐት ኣናብራይ ጥራሕ ዝዕዘብ ሰብ ንመንግስቲ ኣምላኽ ዝበቅዕ ምዃነይ ዶ ምመስከረ ወይ ምመስከረት? ንኸምኡ ዝኣመሰሉ ሕቶታት እዩ። ኣብዚ ሓሳብ እነኽብሮ ሓቂ ግና ጎይታና ኢየሱስ ክርስቶስ ንተኣምኖ ንዒቑ ብቓላት ኣፍና ንእመኖ ምእማን ኣገዳሲ ይኮነን ዝብለና ዘሎ ክመስለና የብሉን። መድሓኒና ኢየሱስ ክርስቶስ ብቓሉ ንዝእመኖ ኣብ ቅድሚቲ ሰማያዊ ኣቦኡ ከም ዝእመኖ ኣረጋጊጹ ነጊርና እዩ። ኣብዚ እንመሃሮ ዘለና ቃል እንረጋግጹ ሓቂ እንተሎ ግና ለውጢ ኣተሓሳስባን ኣናብራን ዘይብሉ ተኣምኖ ኮንቱ ምዃኑ እዩ ዘቃልዕ ዘሎ። ሕላገት እቶም ብሓቂ ዜጋታት መንግስቲ ኣምላኽ ምፍጻም ፍቓድ ኣምላኽ ጎይታና ኢየሱስ ክርስቶስ ድሕርቲ ናብ መንግስቲ ኣምላኽ ዘይኣቱ ሰባት መን ምዃኖም እተዛረቦ እቲ ማእከላይን ኣገዳስን ሓሳብ መልእኽቲ እዩ ኣቕሪቡ። መንግስቲ ኣምላኽ ዘይኣቱ ሰብ እዚ ጥራሕ ኢሉ መልእኽቱ ኣይዛዘመን። እዚ ከዓ ቅዱስ ጽሑፍ ብዘጽንዓላሉ ዕምቀትን መጠንን እንመሃሮ ባህሪ እግዚኣብሔር እዩ። ጠልጠል ዝበለ ሓሳብ ኣቕሪቡ ኣይገድፍን እዩ። ካብዚ ውፃእ ምስ በለ ምስኡ ናብዚ እተው ይብል። እዚ ግደፍ ምስ በለ እዚ ከዓ ሓዝ ይብል። እዚ መርገምን ሞትን የስዕብ ምስ በለ እዚ ድማ በረኸትን ህይወትን የስዕብ ብምባል ንጹርን እንኸደሉ ማእዝና ንፈልጠሉ ኣባታዊ መልእኽቲ እዩ ዝህበና። ኣብዚ መልእኽቲ እዚ ድማ ጎይታይ ጎይታይ ዝብል ኩሉ መንግስቲ ኣምላኽ ኣይኣትውን እዩ ጥራሕ ኢሉ መልእኽቱ ኣይዛዘመን። ከመይ ዝበለ ሰብ መንግስቲ ኣምላኽ ከም ዝኣቱ ኣሰንዩ ገሊጽልና ኣሎ። ናይቲ መንዮም መንግስቲ ኣምላኽ ዝኣትዉ ዝብል መልእኽቲ ሕመረት ከዓ ፍቓድ እቲ ኣብ ሰማይ ዘሎ ኣቦይ ዝገብሮ እዮም ዝብል መልሲ ይህብና ኣሎ። ፍቓድ ኣቦ እንታይ እዩ? እቲ ሰማይን ምድርን ንሓዊ ዝሕልው ዘሎ ትኹል ቃል እግዚኣብሔር ከም ዘረጋግጸልና ፍቓድ እግዚኣብሔር ኣቦ እንታይ ምዃኑ ዝርኢዩና እዞም ስዕቡ 3 ነጥብታት ክንርኢ ኢና። እምነት ኣብ ወዱ ጎይታናን መድሓኒናን ኢየሱስ ክርስቶስ። እቲ ቀዳማይ ንፍቓድ ኣቦ እንእዘዞ ምእዛዝ ንጎይታና ኢየሱስ ክርስቶስ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ካብ ሰማያት ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ሰብ ኮይኑ ምእንታና ብዘመን ጴንጤናዊ ጲላጦስ
ምእንተ ሓጢአትና መስዋዕቲ ኮይኑ ዝሞተልናን ከምቲ ጽሑፋት ዝብልዎ ከዓ ብሳልሰይቲ መዓልቲ ካብ ምዉታት ዝተንስአን ምዃኑ ክንእመኖን ኣሚንና ከዓ ብስሙ ምድሓን ክንረክብ ከለና እዩ። ምኽንያቱ ንሱ ኣምላኽ ኩሉ ሰብ ክድሕን ናብ ፍልጠት ሓቂ ክመጽእ እዩ ዝፈቱ። እዚ ፍታዊ እዩ፣ ፍቓዱ ድማ እዩ። ንስሓ ካብ ሓጢአት። ንስሓ ካብ ሓጢአት ማለት ብዘይ እግዚኣብሔር ካብ እንነብሮ ናብራ ብንስሓ ተመሊስና ብዘሎቲ ክፉእ ኣተሓሳስባናን ኣናብራናን ሓዲግና ንንስሓ ዝበቅዕ ፍረ እናፈረና ክንነብርን ነቲ እንናሰሓሉ ሓጢአት ደጋጊምና ምእንቲ ከይንፍጽሞ ኣብ ቅድሚ እግዚኣብሔር ብማሕላ ኪዳን ኣቲና ክንሓድግን ጥራይ ምእንቲ ክንግዛእ እምበር ንፍቓድ ስጋና ኮነ ንፍቓድ ዓለም ከይንግዛእ ፍቓድና ንኡ ክንህብ ከለና እዚ እውን ፍቓድ እቲ ኣብ ሰማያት ዘሎ እግዚኣብሔር ኣቦ እዩ። ፍቕርን ምእዛዝን ቅድስናን ዘለዎ ናብራ ክንነብር ብዘሎ ኣብ መጽሓፍ ቅዱስና ተጻሒፉ እንረኽቦ ሕጊ ዝጥቕለለሉ ትእዛዝ ንእግዚኣብሔር ኣምላኽና ብምሉእ ልብናን ብኹሉ ነፍስናን ብኹሉ ሓይልናን ብኹሉ ሓሳብናን ክነፍቅሮ እዩ። እታ ካልአይቲ እትመስላ ድማ ንብጻይካ ማለት ንሰብ ከም ነፍስኻ ኣፍቅሮያ ድማ ወሲኹ ዝብለና ጽኑዕ ቃል እዩ። ነቲ ብዒንትና ክንርእዮ ዘይንኽእል እግዚኣብሔር ከም እነፍቅሮ እንገልጸሉ መግለጺ ነቶም ብዒንትና እንርእዮም ብኣርኣያ ሥላሴ እተፈጥሩ ደቂ ሰብ ብእነፍቅሮም ፍቕሪ እዩ። እዚ ማለት እቲ ንእግዚኣብሔር እንእዘዞ ምእዛዝ ንዕኡ ንሰባትን ብእነፍቅሮ ፍቕሪ ኢና እነርእዮ ማለት እዩ። ምስናይ ዝሃዋርያ ቅዱስ ጳውሎስ ንሰብ ተሰሎንቄ ኣብ ዝጸሓፈሎም መልእኽቲ ፍቓድ ኣምላኽ እዚ እዩ ቅድስናኹም ኢሉ ንጹር ዝኾነ ቃል ተዛሪብዎም። እዚ ቅድስና እዚ ከዓ መርኣያ ናይቲ ንጎይታናን መድሓኒናን ኢየሱስ ክርስቶስ ዘለና እምነት ኣቐዲምና ኣብ ህዝ ጠቐስናዮ ብቅድስና ክንነብር እዚ እዩ ፍቓድ እቲ ኣብ ሰማይ ዘሎ እግዚኣብሔር ኣቦ። ፍቓድ እግዚኣብሔር ኣቦ ምፍጻም ናይ ሓደ ህሞት ፍጻሜ ዶ ወይስ ናብራ? ጎይታና ኢየሱስ ክርስቶስ ፍቓድ ኣቦ ዝፈጸመ ኣይበለን። ብዛዕባ ፍቕዲ ተቖጺሩ ኣብዚ ግዜ እዚ ኣብ ዝቝጸር እዋናት ከምዚ ዝበለ ፍቓድ እግዚኣብሔር ፈጺመ ነይረ ኢልና እንዛረበሉ ኣይኮነን ተዛሪቡ። ኩሉ ግዜ ኣዘውቲርና ፍቓድ እቲ ኣብ ሰማይ ዘሎ እግዚኣብሔር ኣቦ ክንፍጽም ከም ዝግባኣና ይምሂሩና። ሓቀኛታት ደቀ መዝሙር ማለት ሰዓብቲ እግዚኣብሔር ምዃን ፍጹማት ዝኾነ ኣበር ዘይብሎም ምዃን ዘይኮነ ኩሉ ግዜ ንእግዚኣብሔር ነቲ ዝስዕብዎ ዘለዉ ኣምላኽ ዝእዘዝዎ ምዃን ማለት እዩ። ምስ እንወድቕ ናብ እግዚአብሔር ብንስሓ ንቐርብ እሞ ንትንስእ ከምቲ ንጉስ ሰሎሞን ኣብ ምሳሌኡ ዝበሎ ጻድቕ 7 ሰዓት ይወድቕ እሞ ይትንስእ። እቲ ምውዳቕ ሓደ ግዜ ዘይኮነ 7 ሰዓት እውን እንተዝኸውን ዳግም ተንሲእና ናብቲ ጓሳናን ሓላው ነፍሳትናን ዝኾነ እግዚአብሔር ክንምለስ ሰብ ሙሉእ ፍቓድ ክንከውን ይዝግባአና። ፍቓድ እግዚአብሔር ምፍጻም መዓልታዊ ናብራናይ ክኸውን ዝግባእ። ስለዚ ካብ ደቂቕ ናብ ደቂቕ ካብ ካልኢት ናብ ካልኢት እንነብሮ ዘለና ናብራ ኣብ ቁጽሪ ፍቓድ እግዚአብሔር ከም ዘለና እናሻዕ ርእስና ክንምርምርን ክንፍትሽን ይግባአና። ምእዛዝ ማለት ምፍጻም ፍቓድ እግዚአብሔር ዘይብሉ መንፈሳዊ ክርስቲያናዊ መልሰ ንጥፈታት። ኣብዚ ሎሚ እተነበበልና ክፍሊ ወንጌል ካብዚ እንዛረበሉ ዘለና ፍቕዲ ቀጺሉ ጎይታና ኢየሱስ ክርስቶስ ኣብ ዝበለና ምስ እንንብብ በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካዶ ትንቢት ኣይተዛረብናን፣ ብስምካዶ ኣጋንንቲ ኣየውፃናን፣ ብስምካስ ብዙሕ ተኣምራት ዶ ኣይገበርናን ክብሉ እዮም። ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጠኩምን እየ ካባይ ረሓቑ ክብሎም ኢሉ መንግስቲ ኣምላኽ እቶም ፍቓድ እግዚአብሔር ዝፍጽሙ ደኣ እምበር ከምዞም ጠቒስዎም ዘሎ ንሱ ዘይፈልጦም ንሱ ዓመፃ ይፍጽሙ ከም ዘለዉ እናረኣየ ንሳቶም ግና ጽቡቕ ዘለዉ መሲልዎም ብስሙ ትንቢት ዝንበዩ ብስሙ ኣጋንንቲ ዘውፅኡ ብስሙ ብዙሕ ተኣምራት ዝገብሩ መንግስቱ ከም ዘይኣትዉ በቲ ካባይ ረሓቑ ዝበሎም ቃል ንረጋግጽ። ሎሚ
ብዛዕባ እዚ ጉዳይ እዚ ኣእዳውና ናብ ካልኦት ከነዋጣው ዘይኮነ ናብ ርእስና ከነመልክትን ምእንትቲ ኣብ መንግስቲ ኣምላኽ ከይንኹነንን ኣብ ርእስና ክንፈርድ ይግባአና እዩ። እግዚአብሔር ልዕሊ ኩሉ እቲ ንኡ ነቲ ኩሉ ዝርኢ ሓንቲ ከም ዘይርኢ ክሳዕ ዝመስል ከነርእዮ ንፅዕር መንፈሳዊ ንጥፈታትና ንኡ ክህልወና ዘለዎ ፍቕርን ምእዛዝን እዩ ካባና ዝደሊ። ኣብ መሰረት ፍቕርን ምእዛዝን ዘይተሰረተ መንፈሳዊ ክርስቲያናዊ ንጥፈታት ኩሉ ብእግዚአብሔር ዓመፅቲ ተባሂልና ንፅዋዓሉ እምበር ንኣዳ ኮነ መንግስቲ ኣምላኽ ዘይንወርሰሉ ምዃኑ ፈሊጥና ብምስትውዓልን ፈቓድ እግዚአብሔር እናፈጸምናን ክንነብር እዩ ጎይታና ኢየሱስ ምዒድና። መጀመርታ ሕብረት ምስ እግዚአብሔር ፍርኡ ድማ ምእዛዝ። መንግስቲ ኣምላኽ ናይቶም ፈቓድ እግዚአብሔር ዝፍጽሙ ጥራሕ እንተ ደኣ ኮይና ከመይ ጌርና ኢና ፈቓዱ ክንፍጽም ንኽእል ኢልና እንተሓተትና ሓፂር መልሱ ምስኡ ምስ እግዚአብሔር ኣምላኽና ብምሕባር ኢና ፈቓዱ ክንፍጽም ንኽእል። ምስ እግዚአብሔር ምእንቲ ክንሓብር ንኡ ክንፈልጦ ይግባአና። ብዛዕባ እግዚአብሔር ምፍላጥን ንእግዚአብሔር ምፍላጥን ብዙሕ ፍልልይ ዘለዎ ክልተ ኣምራት እዩ። ነቢ ሆሴዕ ብዛዕባ ንእግዚአብሔር ምፍላጥ ዝስዕብ መልእኽቲ ተዛሪቡ ንእግዚአብሔር ንፍለጦ ክንፈልጦ ድማ ንስዓቦ ብኸመይና ንእግዚአብሔር ንፈልጦ ዝብል ሕቶውን መልሱ እንሆ ተነጊሩና። ሐዋርያ ቅዱስ ጴጥሮስ ኣብ መልእኽቱ ንስኻትኩምውን ነዚኢኹም ዝተጸዋዕኩም ክርስቶስ ድማ ኣሰኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ ኣርኣያውን ሓደገልኩም። እዚ ክፍሊ እዚ ብቋንቋ ግዕዝ እስመ ወበኣንተ ዝንቱ ተጸዋዕኩሙ እስመ ክርስቶስኒ በኣንቲኩሙ ሃመ የሃድግ ለኩሙ ማዕተቦ ከመ ትትልወ ኣሰረ ዚሁ ይብል። እቲ እግዚአብሔር ብጎይታናን መድሓኒናን ኢየሱስ ክርስቶስ ኣቢሉ ዝሓደገልና ኣርኣያ ማለት ማዕተብ እቲ ኣብ ክሳድና እናኣስሮ ገመድ መስቀል ኣይኮነን። ንሱ ምሳሌን ምልክትን ክኾነልና ደኣ እምበር ኩልና ኣብ ክሳድና ማዕተብ መስቀል ዝኣሰርና ዘበልና ብሓቂ ሰዓብቲ እግዚአብሔር ምዃንና መረጋገፂ ኣይኮነናን እዩ። ሐዋርያው ቅዱስ ጳውሎስ ብግዳም ኣይሁዳዊ ምዃን ኣይሁዳዊ ኣይትገብርን እያ። እታ ብግዳም ኣብ ስጋ ትግበር ግዝረት እውን ግዝረት ኣይኮነን። ከመይ ኣይሁዳዊ ማለት እቲ ብውሽጡ ኣይሁዳዊ ዝኾነ እዩ። ግዝረት ከዓ ብሕጊ ዘይኮነስ እታ ብመንፈስ ኣምላኽ ኣብ ልቢ እትግበር እያ። ከምዚ ዝመሰለ ሰብ ምስጋኑ ካብ ኣምላኽ ይምበር ካብ ሰብ ኣይኮንን ኢሉ ከም ዝጸሓፈልና ሮሜ 2:28-29 ካልኣይ ትርጉም ንመልከት። ብግዳም እንለብሶ ማዕተብ ዘይኮነስ እቲ ብውሽጣዊ ማዕተብ ክርስቶስ እንስዕቦ ምስ ዓብዩ ንእግዚአብሔር ብምፍላጥ ዘዕብየና እሞ ኸደኣ እግዚአብሔር ክንስዕቦ ዝሓደገልና ኣሰር እንታይ እዩ? ኣሰር ፍቕሪ፣ ሓጎስ፣ ዕርቂ ማለት ሰላም፣ ዓቕሊ ማለት ትዕግስቲ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል ማለት ርእስኻ ምግታእ እዩ። እዚ ፍረ መንፈስ ቅዱስ ብምባል ሐዋርያው ቅዱስ ጳውሎስ ዘርዚሩልና ዘሎ ኣብ ባህርያትና ክነፍርዮ ዘለና ፍረዚ እዩ ጎይታና ኢየሱስ ክርስቶስ ክንስዕቦ ሓዲግልና ዝኸደ ኣሰር። ነቢ ሚክያስ እውን እግዚአብሔር ሰናይ ዘበለ ኣፍሊጥና ኣሎ እወ ቅንዕና ክንገብር ምሕረት ከዓ ክንፈቱ ኣብ ቅድሚኡ ኣብ ቅድሚ ኣምላኽ እውን ብትሕትና ክንነብር እንተዘይኮይኑ ካባና ዝደልዮ ሓንቲ እኳ የልቦን ይብለና ሚክያስ 6:8 ካልኣይ ትርጉም። እዚ ፍረዚ ብምፍራይ ከኣይና ብዛዕባ እቲ ንእግዚአብሔር ዘሎና ምእዛዝ ንህይወትናን ንፈጣሪናን ክንምስክር ንኽእል። እዚ ፍረዚ ብምፍራይና ንሕና ጥራሕ ኣይኮንናን ንእግዚአብሔር ከም እንፈልጦ ዝምስክረልና። መወዳእቱ እውን ጎይታና ኢየሱስ ክርስቶስ በዚ ፍረዚ ይኽፈርዳና እሞ ኣብኡ ማለት ኣብ እግዚአብሔር እተፈለጥና ክንከውን ምእንቲ እውን ኢና ፍረ መንፈስ ክንፈሪ ዘድልየና። ጎይታና ኢየሱስ ክርስቶስ ኣነ ሓሬኹኹም እምበር ንስኻትኩም ኣይሓሬኹምንን ክትከዱን ፍረ ክትፈርዩን ፍሬኹም እውን ነባረ ክኸውን ነቦ ብሰመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም ኢሉ እዩ ኣባና ዘለዎ መደብ ኣረጋጊጽልና። ዮሐንስ ምዕራፍ 15:16
ሎሚ ነዚ እግዚአብሔር አምላኽና አባና ዘሎ መደብ ንምትግባርን ንምፍጻምን ክሳዕ ክንደይ ድልዋት ከም ዘለናን ብጉሳት ምዃንናን ርእስና ንመርምር ንእግዚአብሔር አምላኽና ክንፈልጦ ጥራሕ ዘይኮነ ንሱ ድማ ብእነፍርዮ ጽቡቕ ፍረ ምእንቲ ክፈልጠና በዚ ድማ ንመንግስቲ አምላኽ ንምእታው ብቑዓት ክንከውን ሎሚ በቓሉ ይምዕደናን ይመኽረናን ኣሎ እሞ ንምእዛዝን ንምስማዕን ቃሉ ልብና ክነዳለው ይግባአና ኣብ መዓልታዊ ናብራና ንቓል እግዚአብሔር ምንባር እምበኣርከስ ፍቓድ እግዚአብሔር ምፍጻም ጥራሕ እንተ ደኣ መንግስቲ አምላኽ ዘውርሰና እንተ ደኣ ኮይኑ ሓደ ክንዘኻኸሮ ዘለና ነገር ኣሎ እቲ ኣብ ቤተ ክርስቲያን እንሕልፎ ጊዜ ምስቲ ካብ ቤተ ክርስቲያን ወጻኢ እንሕልፎ ክንነጻጸሮ ከለና ኣዝዩ ሒደት እዩ ምዚ ኣተኣሳሲርና ፍቓድ እግዚአብሔር ምፍጻም ኣብ ከባቢ ቤተ ክርስቲያን ጥራይ እንዝክሮን ክንፍጽሞ እነተባብዐን ክንከውን ኣይግባአን እዩ እቲ በቓል እግዚአብሔር ኣብ ቤተ ክርስቲያን እንመሃሮ ፍቓድ እግዚአብሔር ኣብ መዓልታዊ ናብራና ክንፍጽሞን ክንነብሮን ይዝግባአና ካብ ደቂቕ ናብ ደቂቕ ኣብ ህይወትና እግዚአብሔር ኣቦ ኣብዚ ዘለዎ ኩነታት ካባይ እንታይ ይደሊ ይጽበይልና ንርእስና ንሕተት ኣብነት ዝኾነና ኩነታትን ኣብዞም ኩነታት ከዓ ፍቓድ እግዚአብሔር እንታይ ምዃኑን ብምዝርዛር መልእኽትና ክንዛዝም ግርጭት ምስ ዘጋጥመና ፍቓድ እግዚአብሔር ይቕረ ክንብል ሓቂ ዕርቂ ከምኡውን ምስ ኩሉ ሰብ ብሰላም ምንባር እሞ ከም ፍቓዱ ንንበር ንንጹህ ኣካይዳ ዝምልከት ፍቓድ እግዚአብሔር ብቅድስና ክንመላለስን ክንነብር እንደኣ እምበር ብሕቡእ ሓጢአት ክንፍጽም ኣይኮነን እሞ ጽድቅን ቅድስናን እናሰዓብና ብንጽህና ንንበር መዝገብን ትሕዝቶን ኣብ ዝምልከት ፍቓዱ ቅንዕናን ልግስን ይኣኽለንን ምባልን ስለ ዝኾነ ብኡ ንንበር ኣብ ውሳኔታትና ቅድም መንግስቲ አምላኽን ጽድቁን ክንደሊ እዚዩ ፍቓዱ እሞ ቅድሚቲ ናተይ ንብሎ ምሾትን ዕግበትን መንግስቱን ጽድቁን ንድለይ ኣብ ንነብረሉ ኣከባቢ ማለት ምስ ስድራ ቤትናን ጎረባብትናን ብፍቕርን ትሕትናን ንሓድሕድና ብምግልጋልን ክንነብር እዩ ፍቓድ እግዚአብሔር ወዘተረፈ ኣብ ቤተ ክርስቲያን ምምልላስና ብዛዕባ እቲ ንሰምዖ ቃል ኣፍና መጺና እንተኸድና ጥዑም ኣስተምህሮ ነይሩ ነቦና ቃል ህይወት የስማዓልና እንተበልና ጎይታይ ጎይታይ እንተበልና መንግስቲ እግዚአብሔር ንምእታው ውሕስነት ኣየውህበናን እዩ እቲ እንኮ መንግስቲ አምላኽ ንምእታው ውሕስነት ዝህበና እዚ ጎይታና ኢየሱስ በቓሉ ነጊርና ዘሎ እታ መንግስቲ ናይቶም ገበርቲ ፍቓድ እያ እሞ ሎሚ ንምፍጻም ፍቓድ እግዚአብሔር ርእስና ብምልኣት ንወፊ እግዚአብሔር ይደግፈና ዝኸበርኩም ህዝቢ እግዚአብሔር እቲ ንሎሚ ተዳልዩ ዝነበረ መልእኽቲ ወንጌል ጥዑም ዜና እዚ ክሰምዕዎ ዝጸናሕኩም እዩ እግዚአብሔር እንተፈቐዶ ብህይወቱን እንተሊና ኣብ ዝመጽእ ሰሙን ብኻልእ ኣርእስቲ ክሳዕ ንራኸብ ጸጋ ጎይታና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን ኣሜን